ዳንኤላስ ንሱ ብዘይ ብኣይ ሕጉስ ኮይኑ እንትስሕቕ ክርኢ እንተለኹ የሕመኒ ነይሩ። ኣነ ብዘይ ንሱ ሰብ ምዃን ኣብዩኒ። ንሱ ዓንቀሩ ክሳብ ዝረአ ወኻዕኻዕ ክብል ክሪኦ ከለኹ የናድደኒ እዩ። ግና ንሕና ደቂ ሰባት ብዝኣመንናዮም፣ ፍቕረይ ብዝበልናዮም ሰባት ችላ ስለ ዝበሉና ድዩ ዋላስ የፍቅረኪ እየ እንዳበሉ ጸኒሖም ናብ ካሊእ ከይዶም ብኻሊእ ስለ ዝትክኡና ሸለል ኢሎምና ካብ ህይወቶም ብቐሊሉ ኣውፅእ ኣቢሎም ስለ ዝኽሕዱና እዩ እቲ ንዓና ጥራሕ ዝግበአና ዝመስለና ዝነበረ ጥዑም ናይ ፍቕሪ ቃላት ንኻሊእ ክብሉ እንትንሰምዖም ልብና ይስበር። ፍቕሪ ኣብ ዝኾነ ቦታ ኣይትስእኖን። ገሊኡ ቀታሊኻ፣ ገሊኡ ፍቕሪ ድማ ህይወት መሻርኽትኻ፣ መናብርትኻ ትረኽበሉ፣ ኣፍቂርካ ትፍቀረሉ እዩ። ዛንታይ ከካፍለኩም፣ ስመይ ሳምራዊት ይበሃል። ሓቂ ዘረባ ምስ ፍቕሪ ካብ ብታሪክ ሓሊፉ ቅድሚ ሕጂ ሌላ ኣይነበረናን። ግና ምስ ፍቕሪ ዝተላለኹላን ዘሕለፍክዎን ዘለኒ ተመክሮን ኩሉ ከካፍለኩም እየ። ሌላና ድሕሪ ብዙሕ ድኻምን ከርተትን ኣብ ሓደ ናይ ሪል ስቴት ስራሕ ረኺበ ምስ ተቖጸርኩ እዩ። ሌላና ካብ ሌላ ሓሊፉ ጽቡቕ ዝተቐራረብናሉ ግን ነቲ ስራሕ ከርእየኒ ከለማምደኒ ብዝብል ተደጋጋሚ እናተራኸብናን እንትንዕልልን ቅርበትና ካብ መሳርሕቲ ሓሊፉ ሓላይየይ ደሃየይ ዝሓተለይ ንብዙሕ ዓመታት ንፋለጥ እምበር ሓደሽቲ ተላለይቲ ኣይንመስልን። ነገራት ቀልጢፈ እየ ዝለምድ። ሓደሽቲ ነገራት ምቕባል ኣመና ንፍዕቲ እየ። ንሱ ኣብቲ ስራሕ ናይ ብዙሕ ዓመታት ስራሕ ልምዲ ስለ ዘለዎ ብቕንዕና ብጽቡቕ ገጽን ኩሉ ነገር ንኽለምድን ንኸይጋየሽን ሓጊዙኒ እዩ። ኣብቲ ስራሕ ድማ ብሓላፍነተይ ክነኣድን ኣብ ስርሐይ ጽቡቕ ኣፈጻጽማ ንኽህልወኒ ገይሩኒ እዩ። ጎበዝ መምህር ይወጾ እዩ። ኣነ እውን ጎበዝ ተምሃሪት እየ። ስርሐይ ንኽመልኮ ብትግሃት ይሕግዘኒ። ብለውጠይ ድማ ኣዝዩ ይግረም። ወረ ሎም ሎምስ ስርሐይ ወዲኤስ ስራሕ ክጽዕቆ እንከሎ ንእኡ ክሕግዞ ጀሚረ እየ። ጽቡቕ ተቐራሪብና፣ ብፍላይ ሓደ ዓርኩ ነይሩ። ስርሑ ቀይሩ ናብ ካሊእ ትካል ምስ ከደ ብሓደ ኣብ ዕረፍቲ ሰዓት ሻሂ ምስታይ ሓቢርና ምምሳሕ ጀሚርና። ደስ ዘብል ግዘ ክነሕልፍ ጀሚርና ኢና። ኩሉ ነገር እዩ ደስ ዘብለካ። ወረ ሎም ሎምስ ቀዳምን ሰንበትን ዘን ናይ ዕረፍቲ መዓልትታት ከጽልኣኒ ጀሚረን እየን። ንስርሐይ ድየ ዋላስ ንቴድሮስ እናፊቐ እንድዒ? ግና ቀዳምን ሰንበትን እውን ስራሕ ከም ጀመርና ዘብል ናይ ናፍቖት ጋሻ ስምዒት ሓዲሩኒ። ተገላቢጦሽ እዩ። ጽቡቕ ምስ ተላመድና ኣነ ንሱ እንተዘይሃልዩ ምሳሕ ይዘላ፣ ንሱ እውን ከማይ ኣነ እንተዘይሃልየ ኣይመስሕን። ድምፁ ንኽሰምዕ ናብ ስልኩ ብሰበብ ኣስባቡ ንኽረኽቦ ሃረር እየ ዝብል። ዋላ ሓደ ይኹን እምበር ሓደ ዘይብሉ ኣፍካ ዘየኽድን ክኢላ ጸዋታ ውዱእ ወዲ እዩ። ዕላሉ ፈውሲ ልቢ ክምስቱ እሞ መሃነን ዝድርበ ዘይብሉ ፈጣሪ ግዘ ወሲዱ ኢዱ ተሓጺቡ መርኣያ ጥበቡ ክኾኖ ኢሉ ተመኪሑ ዝሰርሖ እዩ ዝመስል። ሓደ ሰብ ካብ ሓደ ይነኣኣስን ጠባይ ምስ መልክዕ ዝዓደሎ ምንም ዘይጎሎ መኽበሪ ሰብ ሰፊሕ ልቦንኡ ንፍቕሪ ዘለዎ ርድኢት ይገርመኒ እዩ። ንጓል ዘለዎ ክብሪ እምበር ከሓበሻ ድዩ እዩ ዘብለካ። ምስኡ ኩሉ እዩ ጥዑም። ሓደ መዓልቲ ሓቢርና እንዳተመሳሕና እንተለና የፍቅረኪ እየ ኢሉኒ። ብታሓጓስ ሰኺረ ልበይ ብኣፈይ ክትወፅእ ኢላ ገጸይ በርበረ መሲሉ የዒንተይ ዘይኣመለን ቁፅርፅር ክብላ ይርድአኒ። ኣብቲ ቀዝሒ ቁሪ ብርሃዝ ተጠሚቐ ዓሶ ከም ዝሓዞ ሰብ ፈርፈር ኣቢሉኒ። ልሳነይ እህህህ እናበልኩ ተኣሳሲሩ ግን ተጓየ ናብ ሕቑፍኡ የዕቁብ። ሽዑ ዝተሰምዐኒ ሰላም ክሳብ ሕዚ ኣይርስዖን እየ። ብፍቕሩ ኣቐዲመ ኢደይ ሂበ ስለ ዝነበርኩ ሕቶ ፍቕሪ የእዛነይ ምስ ሰምዐን ሕልሚ ከይኸውን ጠርጢረ እንዳፈራሕኩ ልበይ ግጣማ ረኺባ ከም ሰባ ምስ ፍቕሪ ንኽትላለ ኣብ ሓደ መኣዲ ፍቕሪ ንኽትቋደስ ተዓዲመ። ዕድሚኡ ኣኽቢራን ኣፍቂራ ፍቕሪ ሂባ ንኽትቅበል ዝቐረበት መኣዲ ተቋዲሰ። ጽቡቕ ናይ ፍቕሪ ግዜያት ሓሊፉ ናይ ፍቕርና ቀዳማይ ዓመት ንኽነኽብር ሰሙናት ተሪፉና። ከም ኣጋጣሚ ብሕማም ፍቓድ ወሲደ ስለ ዝጸናሕኩ፣ እዛ ክብርቲ መዓልቲ ፍቕርና ምስቲ ሓሚመዮ ዝጸናሕኩ፣ እዛ ረሳን ዕለት መዓልቲ ፍቕርና ምስቲ ሓሚመዮ ዝጸናሕኩ ረሲዐዮ እየ። ኣብታ መዓልቲ በጋጣሚ ናብ ስራሕ ኣትየ ንግሆ ክኣቱ እንከለኹ ዝገጠመኒ ግና ነቲ ኣድኪሙኒ ዝነበረ ሕማም ዘረስዕ ጉልበት ዝኾነኒ ናይ ሓጎስ ጫፍ ዘርእየኒ ቴዲ ምስ መሳርሕትና ተማኺሩ ሰርፕራይዝ ገይሩኒ። ኣብ ቅድሚ መሓዙትናን መሳርሕትናን ፕሮሚስ ሪንግ ተንበርኪኹ ኣሲሩለይ። ገጸይ ብንብዓት ተጠሚቓ። ብሕማም ደቢኑ ዝቐነየ ገጸይ ልክዕ ከም ጸዳል በሪሁ ከንጸባርቕ፣ ድኻመይ ቅንጥጥ ኢሉ ኣብ ስራሕ ቦታ ምህላውና ረሲዕና። ፌሽታ ብፌሽታ ኮይና። ኣብዚ ግዘ እዚ መጻኢየይ ኩሉ ነገረይ የሕሊፈ ሂበዮ። ኣብዚ ዓለም ከማይ ሕጉስ ዘሎ ክሳብ ዘይመስለኒ ብደስታ ሰኺረ። ግና ብዙሕ ከይጸናሕና ብስራሕ ፊልድ መገሻ ኣብዚሑ ብስራሕ እዩ ኢለ ተቐቢለዮ እንዳሃለኹ፣ ግና ሓንቲ በዓልቲ ሃፍቲ ገነት እትበሃል ተላልዮም ብዙሕ ግዘ እውን ይራኸቡ። ብዛዕባኣ እንትሓቶ እውን ብስራሕ ከም ዝረኽባን ካብቲ ዝተሰርሖ ኣፓርትማታት ክትገዝእ ምዃናን ንኽትገዝእ የእምና ምህላውን ተደጋጋሚ ይነግረኒ። ግና ውሽጠይ ኣይሓድአለይን። ፍቕርና ዛሕቲሉ፣ ነገራት ኩሉ ተበላሽዩ፣ እቲ ዝኾርዐሉ ስብእና ናይ ቴዲ ንፍቕሪ ቀቲሉ፣ ንዋይ ኣብሊጹ ናብ ገነት ንዓይን ንፍቕረይን ኣብ ሰጣሕ ጎልጎል ራሕሪሑና፣ ብሃፍትን ንዋይን ቀይሩና ኸይዱ። ብኽልቴና ዝግደስ ንቴዲ ዓርኩ ግን ዋላ ድሕሪ ምፍልላይና እናረኸበ የጸናንዐንን ይመኽረንን ነይሩ። ሓደ መዓልቲ ግና ውሽጠይ ንኽፍትሽ ዝገበረ መንቅሒ ዘረባ ይነግረኒ። ነብስኺ ኣይተውድቒ። ብርግጽ ቴዲ ሓወይ ዓርከይ እውን እዩ። ይፈልጦን ይፈትዎን እየ፣ የኽብሮ እውን እየ። ግና ቴዲ እዚ እዩ ዓርከይ ኣሕሊፈ ክህብ ኣይኮንኩን ደልየ። ግና ብቴዲ ዋላ ንፍለጥኪ እምበር ካብ ሎሚ ሓፍተይ ክስኺ። መጀመርታ ንነብስኺ ስቓይ ኣይትፍረድላ። ቴዲ ካባኺ ንላዕሊ መኪናን ገዛን መሪጹ እዩ። ንስኺ ድማ ንነብስኺ ምረጺ። ኣብ ነብስኺ ኢንቨስት ግበሪ። ንባዕልኺ ክሕሸኪ፣ ንነብስኺ ሰሓቕን ሓጎስን ጥራሕ ዓድምያ። ክብሪ ሃብያ። ፍቕሪ ስለ ዝመረጽኪ ግድን ኣይኮነን ክትሳቐዪ። ፍቕሪ ጥዑም ስቓይ እዩ ይበሃል ይኸውን፣ ግና ኸኣ ከምቲ ጥዑም ዝሓለፈ ዝዘለኽዮ መከራን ስቓይን ነበረያ ነበረ ግበርዮ እትብል ምኽሩ ካብ ዝደቀስክዎ በራቢራትኒ። ብምፍልላይና ሓዚነ፣ ግን ከምቲ ዝበሎ በደሉ ንዓይ ከም ሓድሽ ጠንካራን በላሕን ገይሩ ሰሪሑኒ። ዝነበረኒ ኩሉ ንጎኒ ገዲፈ ኣብ ስርሐይ ትኩረት ገይረ። ብዝገርም ኣብ ስራሕና ብዘለኒ ጻዕርን ጥንካረን ቀሊል ዘይበሃል ዕቤት ረኺበ። ኩሉ ነገረይ ክመሓየሽ ጀሚሩ። መሃያይ ብዕጽፊ ወሲኹ። ኣብዚ ኮይነ እውን ንስርሐይ ዘለኒ ተገዳስነት ነቲ ትካል ትርፉ ብዕጽፊ እንዳወሰኸ መጺኡ። ኩሉ ሰራሕተኛ ብስርሐይ ዕጉብ እዩ ነይሩ። ኩሉ ከም ገዝኡ እዩ ዝሰርሕ። ንኹሉ ኣነ ጥራሕ ዘይኮንኩስ ኩሉ ኣብቲ ስራሕ ዘሎ ሰብ ብሙሉእ ጻዕሪ ይሰርሕ። ዓመት ዓመት ድማ እቲ ትካል ጽቡቕ ነገር ንዘርኣየ ሓደ ሰራሕተኛ ድማ ናይ ስኮላር ዕድል ረኺቡ ንትምህርቲ ንወጻኢ ይልእኽ እዩ። ናይ ስኮላር ዕድል ንዓይ ተዋሂቡ ወጻኢ ሃገር ከይደ እንዳተምሃርኩን እናሰራሕኩን ንወለደይን ንስድራይን ብዝኽእሎ ክሕግዞም ጀሚረ። እቲ ደስ ዘብለኒ ነገር ድማ ኣደይ ኣብዚ በጺሐ ስለ ዝረኣየትኒ ክሕግዛ ብምኽኣለይን ኣመና ሕጉስቲ እየ። እናሰራሕኩ እንዳተምሃርኩን ገንዘብ ናባና ከምጽእ ጀሚረ። ዝረኸብክዎ ዕድል ብስርዓት ተጠቒመ ክቕየር ጀመርኩ። ምረቓ ወለደይ እውን ኣይተጋደፈንን። እቶም ሎሚ ትሕት ትሕት ዝብሉ ጽባሕ ልዕል ክብሉ እዮም እትብለን መጽሓፍ ቅዱስ ኣንቢበ ነይረ። ንፍቕሪ ኣሚነ ዝተሓትክዎን ዝተገፋዕክዎን ዶ ውሒዱ? ኣብ ወጻኢ ሃገር ዝነበረኒ ጻንሒት ዛዚመ ንዓደይ ተመሊሰ። ሕጂ እታ ጀማሪት ሳምሪ፣ እታ ድኽምቲ ሳምሪ የላን። ሕጂ ወናኒት ቪላ ገዛን መኪናን ናይ ባዕለይ ዝብሎ ትካል ዘለኒ፣ ጻዕራምን ጠንካራን ብባዕላ እትተኣማመን ሳምሪ ኣላ። እቲ ዝገርም ንሱ ብኣቋራጭ ኣነ ብጻዕረይን ረሓጸይን ኩሉ ነገር ኣለኒ። ዝምነዮ ኩሉ ኣለኒ። ሳላ ጻዕረይን ሳላ ፈጣርን ኣብዚ በጺሐ ኣለኹ። ካብ ወጻኢ ሃገር ድሕሪ ምምላሰይ ንዓርኩ ንቴዲ ረኺበዮ። ብዙሕ ኣዕሊልና። ኣብ መንጎ ዕላልና ቴዲ ከመይ ኣሎ ኢለዮ። ቴዲ ብድሕሬኻ ኣይጠዓሞን። ምስቅልቅል እዩ ኢሉ ህይወቱ። ምሕዳሩን ምውዓሉን ምስ ሱስን ምስ መስተን እዩ ኢሉኒ። እንታይ ኮይኑ ምስ በልክዎ፣ ሰበይቱ ምስ ሹፌራ ደቂሳ ረኺብዋ ኢሉ። ከምዚ ኢሉ ምስ መለሰለይ ኣመና እዩ ደስ ኢሉኒ። ግና ጨካን ኣይትበሉኒ፣ ኣይትፍረዱለይ። ልበይ ዝቐሓረቶ ቀሓር ክፈልጦ ስለ ዝደለኹ እየ። ኢዱ እዩ ረኺቡ። ብሃፍትን ንዋይን ከም ንብረት ተገዚኡ እዩ ኸይዱ። ዝኾነ ኣቕሓ ኸኣ ኣገልግሎቱ ምስ ወድአ ክድርበ ናይ ግድን እዩ። ፋሲካያ ተሸጠት ባርያስ፣ ኩሉ ግዘ ፋሲካ ይመስላ። ኣገልግሎቱ እዩ ወዲኡ። ዝሽየጥ ኣቕሓ ብሓድሽ ሞዴል ይትካእ። ዓርኩ ካብ ቀደሙ ንዓይ መማኽርተይ እዩ። ምስ ዓርኩ ርክብ ጀሚረ ዶ ሕነይ ክፈዲ? ጨካን ኣይትበሉኒ። ጨኪኖም እዮም ኣጨኪኖምኒ። ክንደይ ሰባት ኢና ንኽብሪ ፍቕሪ ዘይንኸውን። ፍቕሪ ኢልና ብልሳንና ነቃልሎ። ፍቕሪ ረቂቕ እዩ። ንፍቕሪ ንንበሮ። ዝሓሸ ናብራ ንንበር። ክትሰርሕ ክትጽዕር እምበር ፍቕሪ ቀቲልካ ኣይኮነን። ፍቕሪ ቀቲልካ ዝመጽእ ፍቕርኻ ቀቲሉ እዩ ዝኸይድ። ኢድ ሸናሒት ጸናሒት። ንዓርኩ ተመርዕየ ኣብ መርዓና ጸዊዐ ውሽጡ እናሞተ ክርእዮ ይደሊ እየ። ግን ንዓርኩ ምንም ዓይነት ፍቕሪ የብለይን። እቲ ዓርኩ ግን ክሳብ ሕዚ ንዓይ ይደልየኒ እዩ። ስለዚ ነቲ ናይ ቀደም ኣፍቃሪየ ንምብዳል ክብል ነቲ ዓርኩ ተመርዕየ ግብሩ ዶ ከርእዮ? ውሽጡ ዶ ከሕርሮ? እንታይ ትመኽሩኒ? በጃኹም ሓሳብ ርእይቶኹም ኣብ ናይ ኮመንት መጽሓፊ ቦታ ግደፉለይ።